ሰላም ከመላው አብዛ ሐለፈ ከም ተስተባሃልና ማለትዩ አብ ናቴ ባዮ ናይ ቴሌግራም ግሩፕ አለ አው እንዳ አተኹም ጆይን ግበሩ በዚያዳ ነቶም አብ አሜሪካ ትነብሩ ሰባት ማለትዩ ከመጌርኩም ኮሚኒቲ ኮሌጅ ክጅምሩ ትኽእሉ ከምኡን ቴክኒካል ስኩል ከመጌርኩም ክጅምሩ ትኽእሉ ዝብል ብትግርኛ ጽሒፈልኩም ኣለኹ ንዑ እንዳንበብኩም ፋሎ ክትገብሩ ትኽእሉ ኢኹም በዚያዳ ነቲኦም ሲኤንኤ ክንምሃር ደሊና ዝበልኩምኒ እንታይ ክትገብሩ ትኽእሉ I'm not sure free ዶ አይኮነን አይፈልጥኒ ግን ኣብ ዘለኹ ስቴት ፍሪ ሰርቪስ ኣለዎም American Red Cross እታ ሊንክ ኣው ገይረልኩም ኣለኹ just እታ ሊንክ ኣላ ኣብ ኣቲኻ ኣፕላይ ትብላላ ኣፕላይ ምባል ጥራይ ኢንፎርሜሽን ናትኩም ተእትዋ ብጣዕሚ ቀላል እያ ንዓ ገይርኩም ናትኩም ዚፕ ኮድ ምስ እተኹም ኣብ ከባቢ ገዛኹም ደላ ሎኬሽን ናይ American Red Cross ክነግረኩም ኣው ኸድኩም ሲኤንኤ ክትመሃሩ ትኽእሉ ኢኹም ብተወሳኺ ካልእ ፍሪ ሰርቪስ ነይርዎም ቅድሚ ሕጂ ክስታይ ተማሂረ ነይራው እዚ CPR ማለት ከምዚ kind of first aid ገለምሻሎ ከምኡ ተማሂረ ነይረ it was free CPR ብጣዕሚ ቀሊል ኣብ ዝበዝሕ ስራሕ ብፍላይ ሕክምና ገለገለ ትሰርሑ እንድሕር ኮንኩም ከድልየኩም ማለት እዩ ኣብ ነፍስ ወከፍ 2 ዓመት ይዝሕደስ ወላ ነርስ ኩን ገለ ኩሉ ሰብ ይዝመሃሮ ምክንያቱ ኩሉ ግዜ ኢመርጀንሲ ስለዘሎ አፕዴት እንዳገበርካ ኢኻ ትኸይድ ሰው ዓሚ ተማሂረ ነይረ next year expire ክትገብርያ 2026 ከሐድስ ያሽው ማለት so last year ኣው ኸይደ ተማሂረ ነይረ it was free like 4 ሰዓት ገለ ይወስድ ትምህርቲ ሓደ ሰብ መጪ ምህረካ hamዝ ባምቡላ ገይሩ compression ከመጌርካ ትገብር ገለ ኾሚታት ይምህሩኻ ብድሕሪ ሽዑት ሰርቲፊኬት ኣብ ገዛ ኸይድ መጸካ ድሕር 2 ሰሙን ዲ ገለ ታ ክላስ ምሂሩ ምስ ወደአ ሽዑ ፈተና ይገብረልካ like 20-30 ሕቶታት ኣሎ ከቢድ አይኮነን ከምዚ ማልቲፕል ቾይስ አይነት እዩ ሽዑሱ ምስ ሓለፍካ ድሕር 2 ሰሙን ናብ ገዛኻ ይሰዱልካ ታ ካርድ ወይ ድማ ዲጂታል ካርድ አለ ባርኮድ ይሰዱልካ ናዓስካን ጌርካ ፕሪንት አውት ትገብራ ማለት እዩ ሶ በዚያዳ አፍቲ ግሩፕ አቲኹም ዘድለኩም ሓበሬታ ወሰዱ ነዚያ ክብለኩም ኢለ መጽ ተኻለ መጠን ምሳኹም ኢንተራክት ትገብር ክጅምሬ ኣብ በዚያዳ ዝኾነ ሕቶ እንድሕር ኣለኩም ገለ after group ክትጽሕፉ ትኽእሉ ኢኹም ሓረ after group ዝጻሕፍኩም ኣና ሃብቲ ግዜ ዝራኸብ ኩሉ ከምዚ ዓይነት ቪድዮታት ክሰርሓልኩም ክፍትነ ኣብ ቲክቶክ ወይ ኣብ ዩቲዩብ ማለት እዩ ያ በቃ that's all for today